ሰላምን ፍቕርን ንዓኹም ይኹን ተኸታተልቲ ልቦናዊ ፍቕሪ። መፂና ኣለና ኣብ ዝሓለፈ እዋን ምስ ናይ ኣብ ግዜ ምጉባዝ ዝረአ ነገራት ርኢና ነርና። ብዙሓት ርእይቶታት መፂኦም፣ ንኩላትኩም ርእይቶ ትህቡ ዘለኹም ብጣዕሚ ኢና ነመስግነኩም። ኣብ ስታር ኢንተርቴይንመንት ኩሉ ግዜ በዚ ሰዓት እዚ ልቦናዊ ፍቕሪ ክትረኽብዎ ትኽእሉ ኢኹም። ኣቲኹም ዘለኹምዎ ርእይቶ ብምሃብ ነዚ መደብ ክተዕብዩ ትኽእሉ ኢኹም። በዚ ኣጋጣሚ ናይ ተመክሮ ምስቲ ነቕርቦ መደብ ናይ ተመክሮ ምልውዋጥ ክንገብር ስለ ንኽእል ኣብቲ ርእይቶ ዘለኩም ተመክሮ እውን ንትምህርቲ ዝኸውን ወይ ንሕብረተሰብ ክሃንፅ ዝኽእል ትብልዎ ሃልዩኩም ናይ ህይወት ተመክሮ ክትፅሕፉልና ትኽእሉ ኢኹም። ንሕና እውን ብዝጥዕም ከመይ ጌርና ናብ ተኸታተልቲ ነብሎ ክንርኢ ኢና ማለት እዩ። ኣብ ዝሓለፉ እዋናት ብፍላይ ምስ ወለዲ ምስ ደቆም ከምኡውን ኣሕዋትና ንኣሽቱ ኮይና ከመይ ጌርና ብዝግባእ ከነዕብዮም ንኽእል፣ ከመይ ጌርና ክንከናኸኖም ንኽእል፣ ከመይ ኢልና እውን ንፉዓት ኣፍረይቲ ዜጋ ክኾኑ ክንገብሮም ንኽእል ርኢና ነርና። ፅቡቕ ነገራት ከም ዝቐሰምኩም እውን ገሊፅኩም ኢኹም ዝተፈላለዩ መንገድታት። ንሎሚ ከዓ ከመይ ጌርና ኢና ርእሰ ተኣማንነትና ነዕቢ መፂና ኣለና። ብዝተፈላለዩ መንገዲ ኣተዓባብያ መፂና ኣለና። ካብ ምንታይ ብዘየገድስ እቲ ትምህርታዊ ነገራት ከም ዘለዎ ፍሉጥ እዩ፣ ከም ዝፀለወና እውን ፍሉጥ እዩ። ግን ነቲ ንኾኖ ሰብ ወይ ነቲ ንደልዮ ሰብ ንክንከውን ግን እሶም በይኖም ክሕዙና ኣይክእሉን እዮም ወይ ክኣስሩና ኣይክእሉን እዮም። ስለዚ ከም ህይወት ተመክሮ ኮይኖም ከመይ ኢልና ርእሰ ተኣማንነት ኣዕቢና ዝሓሸ ዜጋ ንኸውን ክንርኢ ኢና። ድሕሪ እዛ መሰጋገሪ ተመሊስና ክንመፅእ ኢና። ሕጂ እውን ምሳኹም። ፅቡቕ። ሽዱሽተ ነገራት ርእሰ ተኣማንነትና ነዕብየሉ ሒዘ መፅየ ኣለኹ። ናብቲ ቀዳማይ ክንሰግር ኢና። መጀመርያ ሰሪዕናዮ ዘለና ብተፈጥራዊ ጸጋታትካ ምኹራዕ። ፈጣሪ እዚኣ ዘሎ ኩላ ነገር ክኾርዓላ ክእል ኣለኒ። እዚኣ ተዘይኮሪዐ ናብ ብዙሕ ነገር ክነሽርፎ ንኽእል ኢና። ምስ ካልኦት ክራኸብ ከጸግመኒ እዩ። በቃ ናይ ጎደሎ መንፈስ ክስምዓኒ እዩ። ስለዚ ፈጣሪ ብዝሃበና ጸጋ ብፍላይ ደጋዊ ክንኮርዕ ክንክእል ኣለና፣ ክንፈትዎም ክንክእል ኣለና። እዞም ኣእዳወይ፣ ኣእጋረይ፣ ዓይነይ፣ ኣፍንጫይ፣ ኣፈይ ኩሉ እሶም ተዘይሃልዮም ግን ወይ ብኦም ክንኮርዕ ተዘይክኢልና ግን ከምቲ ኣብ ደገ ንሪኦ ናይ ፕላስቲክ ሰርጀሪ ድብሎ ወይ መጥባሕቲ ይገብራ እሞ ዳሕራይ ይጠዓሳ። ካብቲ ፈጣሪ ዝሃበን ክውስኻ ከጉድላ ክብላ ናብ ዝዓበየ ጣጣ ይበጽሓ። እመኑኒ ዝበዝሓ ዳርጋ ኩለን ክበሃል ይከኣል ይጠዓሳ እየን። ስለምንታይ? እቲ ፈጣሪ ዝሃበን ጸጋ ምስኡ ክከራኸራ ወይ ክበኣሳ ስለ ዝጀመራ። ዳሕራይ ገጸን ይበላሾ፣ ሰርች ጌርካ ወይ ኣሊሽካ ክርከብ ይከኣል። ስለዚ ብፍላይ ደቂ ኣንስትዮ ኣሕዋትና ፈጣሪ ብዝበክን ጨጉሪ ክትኮርዓ ኣለክን። ፈጣሪ ብዝሃበክን መልክዕ ክትኮርዓ ኣለክን። እሱ ስለ ዘይንኮርዕ ኢና ወይ እሱ ስለ ኣትሒትና ንሪኦ ኢና ሽዑ ናብ ሜክኣፕ ወይ መፀባበቂ ንኣቱ። ጨጉሪ ናይ ካልእ ሰብ ኣብቲ ህንዳዊት ዘላ ዘይንፈልጣ ጨጉራ ተቆሪፁ መፀና ለጢፍና ንገብሮ። እዚ እንታይ እዩ? ምስ ፈጣሪ ዘይምዕጋብ ወይ እቲ ዝሃበካ ኣጉዲልለይ ኢልካ ስለ ትኣምን ምስኡ ስለ ትበኣስ ኢኻ ከምኡ ትገብር። ምናልባት ንበዓላት ኢና ገለ ዝብሉ ምኽንያታት ክመፁ ይኽእሉ እዮም። ፅቡቕ ሓዳር ግዜ ኣይፅላእን እዩ ዝብሉ እውን ሰባት ክህልዉ ይኽእሉ እዮም። ግን ዝበዝሕ ናብ መፀባበቕን ናብ ጨጉርን ናብ ሁማን ሄር ናብ ሜክኣፕ ናብ ገለ ደስ ዝብለና ዘሎ ነገራት ፈጣሪ ብዝሃበና ፀጋ ስለ ዘይንዓግብ ተመስገን ስለ ዘይንብል። ስለዚ ብዝተኻእለና መጠን ተቐዳማይ እንታይ እዩ? ብተፈጥራዊ ጸጋኻ ፈጣሪ ብዝሃበካ ክትኮርዕ ክትክእል ኣለካ። እዚ ድማ ንርእሰ ተኣማንነት ንኽተዕቢ ብጣዕሚ ብጣዕሚ ሓጋዚ እዩ። ናብቲ ካልኣይ ክንሰግር ኢና። ኢሂን ሚሂን ምባል ምልማድ። ምናልባት ካብ ኢሂን ሚሂን ዘይብሉ ገዛ መፂና ክንከውን ንኽእል ኢና። ካብ ብዙሕ ነገራት ዘለዎ ሕብረተሰብ መፂና ክንከውን ንኽእል ኢና። ግን ብዝተኻእለና መጠን ኢሂን ሚሂን ኣብ ዝኾነ ነገራት ኢሂን ሚሂን ናይ ምባል ነገራት ክነዕቢ ክንክእል ኣለና። ምናልባት ከም ባህሊ ሒዝናዮ ዝመፀና ነገር እንታይ ኣሎ ሕጂ ሓፋር ሰብ ተኾይኑ በቃ ከምዚ ወዲ ፈጣሪ ወይ በቃ ምቕሉል ጌርካ ናይ ምርኣይ ኣሎ። እዚ ክኸውን የብሉን። ሓፋር ሰብ ተኾይኑ ኩሉ ግዜ ህይወት ናይ ምግጣም ተኽእሎኡ እውን ዝቐነሰ ወይ ዝጎደለ እዩ። ስለምንታይ? በቃ ሓፊሩ ገድፎ ምስ ሰብ ክራኸብ ይኽእል፣ ሓፊሩ ገድፎ፣ ሓፊሩ ታሕቲ እዩ። ንሕና ግን ንዑ ኢና ነተባብዕ። ሓደ ሰብ ንህይወት ክገጥም ናብቲ ናብቲ ኢሉ ወይ ንፉዕ ተኾይኑ ወይ ምስ ሰባት ኢሂን ሚሂን ዝብል ኮይኑ፣ ዋዕ፣ እንታይ እታ ዝታ ዓይኒ ዘውፅእ ሰብ፣ ዋዕ፣ ከመይ ቀለለል ትብል፣ ነታ ጓል ተኾይና፣ ዋዕ፣ ቀለለል ትብል፣ እንታይ ከምዚ ገለ። ናብ ቀለለል ክኸይድ የብሉን፣ ይረዳድአና። ግን ምስ ሰብ ኢሂን ሚሂን ምባል ትኽእሎኻ ምዕባል፣ ምስ ስራሕካ፣ ምስ ትምህርትኻ ንኹሉ ክሕግዘካ ስለ ዝኽእል፣ ኢሂን ሚሂን ናይ ምባል ነገር ክህልወና ኣለዎ። ሕፍረት ከነወግድ ኣለና ማለት እዩ። ድሕር ሕፍረት ሃልዩና ዝደለና ናይ ምርካብ ተኽእሎ እውን ስለ ዘይብልና፣ ትረዲእና ምስ ሰባት ናይ ምርድዳእ፣ ኢሂን ሚሂን ናይ ምባል ተኽእሎና ተዕቢናዮ እውን ርእሰ ተኣማንነትና ብኡ እናዓበየ እዩ ዝኸይድ ማለት እዩ። እቲ ሳልሳይ ከዓ ምስ ዝተፈላለዩ ሰባት ምርኻብ። ዝተፈላለዩ ሰባት ብስራሕ። ኩሉ ግዜ እንታይ ኢና ተሪእናዮ? ሓደ ዓርኪ ንረክብ ኣለና እሞ ኩሉ ግዜ ምስኡ ኢና ንኸውን። ሕጂ ምናልባት እሱ ሓፋር ተኾይኑስ፣ ኢሂን ሚሂን ናይ ምባል ተኽእሎና፣ ኣወዳት ተኾይኖም ሕጂ ብዛዕባ ኩዕሶ ኢኻ ትዛረብ ኩሉ ግዜ ዝበዝሕ። ብዛዕባ ኩዕሶ ኢና ንዛረብ። ስለዚ ምስ ካልእ፣ ምስ ጓል ተኾይኑ ከዓ ብዛዕባ ናይ ኣዋልድ ነገራት ክትፈልጥ ስለ ትኽእል፣ ሰባት እውን ዝተፈላለዩ ክኾኑ ኣለዎም። ዝተወሰነ ጥራይ ተኾይንና፣ ናይ ርእሰ ተኣማንነት ናይ ምዕባይ ተኽእሎና ብጣዕሚ፣ ብጣዕሚ እዩ ዝጎድል። ስለዚ ብዝተኻእለና መጠን ኣብ ስራሕ ክኸውን ይኽእል፣ ኣብ ትምህርቲ፣ ኣብ ህይወት፣ ብብዙሕ ሸነኻት ሓደ ዝበለጸ መሓዛ ዓርኪ ክህልወና ይረኣየና። ግን ኣብ ስራሕ ትረኽቦ ካልእ ሰብ፣ ምስ ሓደ ጥራይ ተኾይኑ ሓደ ሓደ ግዜ እንታይ ይኸውን መሲልኩም? ካብቲ ካልእ ክንረኽቦ ንኽእል ትምህርቲ ኣይንረክብን ኢና፣ ካብኡ ጥራይ ኢና ንረክብ። ስለዚ እዚ ክጎድኣና ስለ ዝኽእል ብዝተኻእለና መጠን ምስ ካልኦት ሰባት ናይ ምርኻብ ተኽእሎና እውን ክዓቢ ክኽእል ኣለዎ ማለት እዩ። ንቕጽል ኣለና። ኣብቲ ራብዓይ ክንሰግር ከለና ከዓ ስክፍታ ምውጋድ። ብፍላይ ድማ ከምዚ ከይብሉኒ ንብል ኢና። ገለ ተገይርና ኣይብሉን ንስከፍ። ስለዚ ስክፍታ ተበዚሑ ጎዳኢ እዩ። ከም ሕብረተሰብ ናትና ጽቡቓት ነገራት ኣለዉና። ሓደ ሓደ ግዜ ተሰኪፍካ ጽቡቕ ትገብሮም ነገራት ኣለዉ። ግን ካብ ዕላማኻ ዘታርፉ ተኾይኖም፣ ሕልምኻ ዘሰናኽሉ ተኾይኖም ይተረፈካ እዩ። ዝኾነ ነገር ተሰኪፍና ንገብሮ ተኾይንና ሕጂ፣ 5 ቅርሺ ከላትካስ፣ ኣብ ታክሲ ረኺብካዮ ሰብ ናይ 5 ቅርሺ ተሰኪፍካ ንዕኡ ጥራይ ተኸፊልካሉ ንዓኻ ተዘይብልካ እዚስ ጽቡቕ ክኸውን ኣይክእልን። ምናልባት ግን ሃልዩካ ተኸፊልካሉ እቲ ምኽፋል ንዕኡ ጥራይ ጠቒምካዮ ዘይኮንካ ንስኻ እውን ከፋላይ ብምዃንካ ዝመጽእ ዕግበት ሓጎስ ኣሎ። ሓደ ሓደ ግዜ ግን ስክፍታ ተበዚሑ ናብ ካልእ ደረጃ ከብጽሐና ስለ ዝኽእል ንዕላማና ከሰናኽለና፣ ገርጨውጨው ምስ ባዕልና ክንበኣስ ንገብረና እዩ። ተሰኪፍካ ትገብሮ ምስ ከምዚ ገይረ ከይብለኒ ኢለ ሰብ ከይብለኒ ኢለ ተሰኪፈ ከምዚ ገይረ ከምዚ ክኸውን ኣይግብኦን ኢልና እውን ምስ ባዕልና ንበኣስ ኢና። ስለዚ ብዝተኻእለና መጠን ስክፍታ ከነወግድ ክንክእል ኣለና። ስክፍታ ተወጊድና እውን ርእሰ ተኣማንነትና ከነዕቢ ብጣዕሚ እዩ ዝሕግዘና። ሓምሻይ ከዓ ንርእሰ ተኣማንነትና ነዕብየሉ እንታይ ይመስለኩም? ማለት ክልተ ስለ ዝተረፋስ ትግምቱ ኢኹም ኢለ። ጽቡቕ፣ እንዳቐረብኩም ኣለኹ። ሓምሻይ ስፖርታዊ ምንቅስቓስ ምግባር ንርእሰ ተኣማንነትና ብጣዕሚ፣ ብጣዕሚ፣ ብጣዕሚ ንኸነዕቢ ሓጋዚ እዩ። ከመይ ትብሉ ትኾኑ? ከመይ ትብል ለባ? ዝበዝሕ ተሪእናዮም፣ ኣብ ስፖርት ዝነጥፉ ሰባት፣ ጽቡቕ ተኽለ ሰውነት ኣለዎም። እዚ ንወዳት ጥራይ ኣይኮነን፣ ዋላ ንደቂ ኣንስትዮ። ምናልባት ሎሚ ንርኢ ኢና ኣብ ዝተፈላለዩ ሚድያታት ነብሰን ንምሕላው ኢለን ዝገብርኦ ምንቅስቓስ። ዳሕራይ፣ እቲ ደጋዊ ጥራይ ኣይኮነን፣ እቲ መንፈስካ፣ ውሽጥኻ፣ ስፖርት ዝሰርሕ ተኾይኑ ሰብ ዝሓሸ ምስ ህይወት ናይ ምግጣም ተኽእሎ ከዓ ኣለዎ። ስለዚ ርእሰ ተኣማንነቱ ይዓቢ። ብተወሳኺ እውን ደጋዊ ትርኢቱ እውን ጽቡቕ ተኾይኑ ርእሰ ተኣማንነቱ ስለ ዘዕቢ ምስ ሰብ ከዕልል ከሎ ምሉእ ርእሰ ተኣማንነት ሃልይዎ የዕልል። ሰባት እውን የኽብሩኻ እዮም። ድሕሪ ርእሰ ተኣማንነት ኣለካ፣ ጽቡቕ ተኽለ ሰውነት ሃልዩካ እውን ብኡ ነገር። እዚ ከምዚ እኮ እዩ ርእሲ ክህሉ ኣለዎ፣ የስ፣ ርእሲ ክዓቢ ኣለዎ ይረኣየና። ሓደ ሓደ ግዜ ግን፣ ደጋዊ እቲ ብስፖርት ዝመጹ ነገራት እውን ዓብዪ ዋጋ ከም ዘለዎም ክንፈልጥ ንኽእል ኢና። ቀሊል ኣብነት ኣይኮነን። ናይ በዓል ኣርኖልድ፣ ናይ በዓል ራምቦ እንዳበልና ስጋዕ ሕጂ ነድንቖም፣ ስጋዕ ሕጂ ብ70ታት ዕድመ ኮይኖም እውን ጽቡቕ ተኽለ ሰውነት ዘለዎም ተኸታታሊ ስፖርት ስለ ዝሰርሑ እዮም። ሽዑ ተሪእናዮም ኣብ ስርሖም ዕዉታት ኮይኖም። ካብቶም ጸለውቲ ናይ ፊልም ኢንዳስትሪ ወይ ትካላት ናይ ፊልም ዝሓዝዎ ንሶም እዮም። ናይ ሆሊውድ ካብቶም ፍሉጣት ዝበሃሉ ንሶም እዮም። ብተወሳኺ ካብቲ ናይ ምውሳእ ዓቕሞም እቲ ተኽለ ሰውነቶም እውን ይዛረብ እዩ። ስለዚ ብዝተኻእለና መጠን ስፖርታዊ ምንቅስቓስ ተገይርና ጽቡቕ መንፈስ ክህልወና እዩ። ስፖርት ሰሪሕካ፣ ምስ ተሓጸብካ ነብስኻ ብዙሕ ማይ ደሎ መንፈስ ኣብ ማንም ክትረኽቦ ቁሩብ ይኸብድ እዩ። ብገንዘብ ክትረኽቦ ቀሊል እዩ። ስለዚ ስፖርት ግድን ኣይኮነን ኣብ ጂም ኣቲኻ ገለ፣ ግን ብዝተኻእለና ኣብ ገዛና ዋላ ፍኹስ ፍኹስ ዝበሉ ካብ ዩቲዩብ ዳውረድና ድዩ ካብ ገለ ዳምጸና ስፖርታዊ ምንቅስቓስ ምግባር ንርእሰ ተኣማንነትና ንኸነዕቢ ብጣዕሚ፣ ብጣዕሚ ሓጋዚ እዩ። ስለዚ፣ ስፖርታዊ ምንቅስቓስ ተረዲእና ኣለና። ናብቲ ናይ መወዳእታ ክንሰግር፣ ናይ መወዳእታ። ኣጎር 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ኣብ ጨጉርና መስተርሆት ክፈጥር እዩ። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ፣ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ናይ መወዳእታ ሽዱሽተ ወይ መበል ሻድሻይ ከዓ ሒዝናዮ ዘለና፣ ኣብ ማሕበራዊ ህይወት ምስታፍ ንርእሰ ተኣማንነትካ ንኽተዕቢ ብጣዕሚ እዩ ዝሕግዘካ። ከመይ ኢልኩም? ከመይ ዝብል ለባም ይብሉ ወለድና። ንኣብነት፣ ሕጂ ሎም ሎም ንሪኦ ኣለና፣ ዓለም ብዙሕ ናብ ውልቃዊ ዝኸውን ዘሎ፣ ሞባይልካ ሒዝካ በይንካ ኢኻ ትኸውን፣ ሞባይልካ ሒዝካ ወይ ምስ ብኣካል ዘይትረኽቦ ሰብ ጥራይ ኢኻ ትራኸብ። እሱ ደምፅኦም ነገራት እውን ብዙሕ ኣለዉ፣ ማዕረ ናይ ፍቕራዊ ዘይምርድዳእ። ማለት ሓደ ግዜ ፍቕሪስ ብርሑቕ ጥራይ ብምርኻብ ዝመፅእ ኣይኮነን ኢሎም ዝማጎቱ መዓት ኣለዉ። ኣካልካ ክራኸብ ኣለዎ፣ መንፈስካ ክራኸብ ኣለዎ። ፍቕሪ ብርሑቕ ጥራይ ብምፅሓፍ ጥራይ ኣይኮነን ኢሎም ዝማጎቱ መዓት እዮም። ኣካላዊ፣ መንፈሳዊ ብዙሕ ነገር ዘጣመረ ስለ ዝኾነ፣ ብዙሕ ከተሽፍኖ ትኽእል ኢኻ። ሎሚ ሞባይል ጥራይ መሓዛይ ዝብል ሰብ በዚሑ እዩ። እዚ ጥራይ ተኾይኑ ግን ንርእሰ ተኣማንነት ኣየዕብየናን። ምናልባት ምስ ሰብ ትጋፈጦ፣ ምስ ሰብ ትራኸበሉ ወይ ዝኾነ ኣጋጣሚታት ከጋጥመካ ከሎ በይንኻ ምስ ሞባይል ጥራይ ትዕልል ተነይርካ፣ ተራዲእካ ናይ ምፍታሕ ተኽእሎኻ ዝወደቐ ወይ ዝወረደ። ስለዚ ብዝተኻእለና መጠን ማሕበራዊ ምስታፍ ከነምፅእ ኣለና። ሕጂ ማሕበራዊ ምስታፍ ክንብል ከለና ወይ እቶም ኣብ ማሕበር ነብሎ ናይ ቀደም ኣለዉ፣ ሎም ሎም እውን ኣለዉ፣ ግን እንዳጎደሉ ዝመፁ ኣለዉ። ከምዚ ዕቁብ፣ ሕጂ ዕቁብ ጥራይ ብገንዘብ ምእካብ ንሪኦ ኣይኮነን። ብገንዘብ ጥራይ ምእካብ ኣይኮነን ዕቁብ ንሪኦ። ምስ ክንደይ ሰባት ኢኻ ትራኸብ? ኣብኡ ተራኺብካ እቲ ዕጫ ናይ ምውዳቕ ነገራት ኣሎ። ብዙሕ ነገራት ኣሎ፣ ንዓኹም ኣይጠፈኩም። ስለዚ ሎሚ እውን እንዳጠፈ እዩ ዝመፅእ ዘሎ፣ ወላ ዕቁብ ኣብኡ ከለኻ። ግን ትምርኻብ፣ ተራኺብካ ከምዚ ከምዚ። ዝኾነት ባዕልኻ እውን ሕጂ ኣብ ስነ ጥበብ ተሃሊኻ፣ ናይቶም ስነ ጥበብ ዝኾነት ማሕበር፣ ናይ ምንባብ ማሕበር ትገብር። ሕጂ እዚ ንምፍልላይ ንገለ ዘይኮነሲ ትመሃረሉ ግን ክኸውን ኣለዎ። ኣብዚ ሕጂ ምሕባር ማለት ሓደ ሓደ ግዜ ዘይትረዳዳእ ሰባት ወይ ሓሳብ ንሓሳብ ክትለዋወጥ ዘይትኽእል ሰባት ተሓቢርካ ገለ ኣዕናዊ ማሕበር ኢኻ ትኸውን እምበር ክትለወጥ የጸግም። ተንብብ፣ ትለዋወጥ። እቲ ማሕበርስ ጥራይ ክንሓብር ስለ ዘለና ወይ ክንእከብ ኣለና ጥራይ ኣይኮንካ ክትእከብ ዘለካ። ዝሓሸ ዝተኣከቡ ዝሓሸ ነገር ይገብሩ። ስለዚ ትተኣትዎ ሰብ ወይ ትኣትዎ ዝኾነ ናይ ማሕበር ጉዳይ ክኸውን ከሎ ትልወጠሉ፣ ኣተሓሳስባኻ ትቕየረሉ፣ ናይ ቁጠባ ትሕዝቶኻ ትቕየረሉ፣ ከምኡ እውን ናይ ርእሰ ተኣማንነትካ ተዕብየሉ ነገራት ክኸውን ኣለዎ እምበር፣ ስቕ ኢልካ ምሕባር ምሕባር ተባሂሉ ገዛውቲ ነበርካ ኢልካ ንስተ ንብል ንጸለል ንዕበ እንተኾይኑ፣ የስ፣ ሓቢርካ ኢኻ። ምሕባር እዩ እሱ። ግን ንምንታይ ኢኻ? ንዓናዊ ዝኾነ መንገዲ ኢኻ ሓቢርካ ዘለኻ። ካብኡ ንላዕሊ ግን ከም ዝበልናዮ ዕቁብ ተኾይኑ፣ ሎሚ ተበጺሓትኒ ንሓደ ዝኾነ ነገር ገብረላ እየ። ኣብ ቀጻሊ እቲ ሓደ ሓወይ ከምኡ። እንታይ ትኾን ኣለኻ? ናይ ምትሕግጋዝ መንፈስካ ይዓቢ ኣሎ። ከምኡ ንስኻ ይሕግዝ እየ። ብዕቁብ ከም ዝኸውን ገለ ናይ ምባል ተኽእሎኻ ይዓቢ ኣሎ። ስለዚ እዚ ቀሊል ነገር ክንሪኦ የብልናን። ካልእ እውን ኣብ ናይ ጋንታታት ኩዕሶ ናይ ምጽዋት መንፈስ ሃሊካ ኣብ ጋንታ ምእታው። እዚ ኩዕሶ ግድን ተጻዋታይ ኣይኮነን ክትከውን ዘለካ። ምናልባት ካልእ ስራሕ ሞያኻ ከም ኣቲ ሓወይ ካሜራማን ክትከውን ትኽእል ኢኻ። ግን ካሜራማን ስለ ዝኾንካ ስፖርት ኣየድልየካ ማለት ኣይኮነን። ግን ኩዕሶ ትፈቱ ኮይንካ ኣቲ ሕጂ ኣብ ትርፊ ግዜ ብሰንበት ዕረፍቲ ምስ ኣብ ኩዕሶ ዘለዉ ሰባት ይነጥፍ። ስለዚ ካብኦም እንታይ ክወስድ ይመስልኩም? ናይ ርእሰ ተኣማንነት፣ ምስኦም ሓቢርካ ዝኾነ ነገር ናይ ምግባር። እንታይ ይኸውን ሽዑ? ሰባት ኣለዉ ጎነይ ማለት እዩ። ክጻወት ይኽእል፣ ምስ ሰባት ክራኸብ ይኽእል ናይ ምባል። ኣብኡ ንባዕሉ እቲ ምስ ዳኛ መጺኡ ይህን ይህን ክትበሃል ከለኻ፣ ከምዚ እኮ እዩ፣ ከምዚ እኮ እዩ ክትብል ከለኻ ብዙሕ ተብሎ። ሽዑ እንታይ ይመጽእ? እቲ ርእሰ ተኣማንነትካ ይዓቢ ማለት እዩ። ስለዚ ኣብ ማሕበራት ክንሳተፍ ንክእል ኣለና። ጥራይ ብኩዕሶ ከም ኣብነት ዕቁብ ይብል ኣለኹ እምበር፣ ናይ ሙዚቃ ዝኾነ ሕልሚ ተሃሊካ ወይ ግድን ብኡ ክትዓቢ ማለት ኣይኮነን። ዝኾነ ክለብ ናይ ሙዚቃ ተሃልዩ ወይ ዝኾነ ማሕበር ናይ ሙዚቃ ተሃልዩ ከይድካ ምስኦም ምስታፍ ትፍትን። እንታይ ትኾኑ ሽዑ እሱ ሕጂ ግድን ደራፊ ክትኮኑ ወይ ግድን ሙዚቀኛ ክትኮኑ ኣይኮንኩን ዝብለኩም ዘለኹ፣ ክትርድኡኒ በዚ ኣጋጣሚ። ትደለካ ናይ ርእሲ ተኣማንነት ተዕብየሉ። ምስኦም ክትራኸብ ከለኻ ካብኦም ክንደይ ተመክሮ ክትወስድ ኢኻ። እቲ ሙዚቃ ትሰምዖ ንባዕሉ እሱታት ስለ ዝኾነ ናይ ሙዚቃ ዝንባለ ዘለዎ ከዓ ኣብ ሙዚቃ። ካልእ ከዓ ኣለዉ ናይ ስነ ልቦናዊ ምኽርታት ዝህቡ ማሕበራት ኣለዉ። ምስኦም ኬድካ ከዓ ካብኡ ምምይያጥ ተጌርካ ርእሲ ተኣማንነትካ ተዕብየሉ ኢኻ። ካልኦት ብዙሓት ኣለዉ እዮም። ምናልባት ተመክሮ ክኸውን ከምዚ ከምዚ ዝብሉ ሓሳባት ሃሊኩም እውን ኣብ ናይ ርእይቶ መውሃቢ ሳንዱቕ ክትጽሕፉልና ትኽእሉ ኢኹም። ሽዱሽተ ናይ ርእሰ ተኣማንነትና ከመይ ጌርና ነዕብየሎም ዝብሉ ግን ብናይ ልቦናዊ ፍቕሪ ዝሓዝናዮም እዚኦም መስሉ ነይሮም። ስለ ዝተኸታተልኩምና ነመስግን። ኩሉ ግዜ ርእይቶ ስለ ትህቡና እውን በዚ ኣጋጣሚ ምስጋናና ዝለዓለ እዩ። ዝሓሸ መደብ ክንገብር ናትኩም ዝሓሸ ርእይቶ ንጽበ ኢና። ልቦናዊ ፍቕሪ ዘለዎ ህይወት ክንመርሕ፣ ብልቦና ህይወት ክንሪኣ፣ ፍቕሪ ዝዓሰሎ፣ ሰላም ዝዓሰሎ ህይወት ክንመርሕ ናይ ኩላትና ምንዮት እዩ። ኣብ ቀጻሊ ብኻልእ መደብ ኢና ክንራኸብ። ሓቢረኩም ዝጸናሕኩ ኣሚር ኣሚኮ ነይረ። ኣብ ቀጻሊ ብኻልእ ፍልይ ዝበለ መጺና። ሎማዓንቲ ከምዚ ይመስል ነይሩ። ስለ ዝተኸታተልኩምኒ የመስግን። ቻው።